ሰራሕተኛታት መንግስቲ ኣብ ዝተዋፈሩሉ ዓውድታት ንህዝቢ ጽፉፍ ኣገልግሎት ክህቡ ካብ ትብዕቱ ዝስራሓሉ ዘሎ እዩ። ኣመሓዳሪ ዞባ ዓንሰባ ምስ ሰራሕተኛታት መንግስቲ ዘካየዱ ርክቡን ኣብ ዘተኮረ ነይሩ። ወኪል ኤሪና እሙና እምባየን ዘዳለወቶ ጸብጻብ ኣርሴማ ኣስመሮም ከተቕርበ እያ። ህዝቢ ጽፉፍን ስሉጥን ኣገልግሎት ንኽረክብ ሰራሕተኛታት መንግስቲ ጻዕሮም ከሕይሉ ኣመሓዳሪ ዞባ ዓንሰባ አቶ ዓሊ ማሕሙድ ብ22 ሓምለ ምስ ሰራሕተኛታት ኣብያተ ጽሕፈት ምምሕዳራት ኣብ ዝገበሩ ርክብ ኣዘኻኺሩ። ህዝቢ ግቡእ ኣገልግሎት ክረክብ መሰልዩ ዝበለ አቶ ዓሊ ማሕሙድ ሰራሕተኛታት ነስተረዲኦም ንተገልጋሊ ብፍሕሽዋ ኣቀባብላ ጉዳያቱ ከሳልጥሉ ሓለፍቲ ክፍልታትን ጨናፍርን ድማ ንሰራሕተኛታቶም ኣብ ምቁፅጻርን ጽፈት ስራሕ ኣብ ምክትታልን ብዕቱብ ክነጥፉ ከም ዝግባእ ኣስሚሩሎም። عقمي ሰራሕተኛታት ክብ ምባል ሓደ ካብ ዓበይቲ መደባት ምምሕዳር ዞባ ዓንሰባ ከም ዝኾነ ብምጥቃስ ድማ መብዛሕትኦም መንእሰያት ብምዃኖምን ህዝብን መንግስትን ዘገልግሉሉ መጻኢ ስለ ዘለዎምን ናብኦም ዘተኮረ ርሒብ ዕድላት ትምህርትን ስልጠናን ከም ዘሎ ኣነጺሮም። ኣመሓዳሪ ዞባ ዓንሰባ አቶ ዓሊ ማሕሙድ ኣብ መወዳእታ ኣብ ዝተፈላለየ መዳያት ንዘሎ ሕጽረታት ንምምላእ መንግስቲ ጻዕርታት የካይድ ከም ዘሎ ከም ውጽኢቱ ድማ ኣብ መዳይ ትምህርቲ ጥዕና መጓዓዝያን መራኸቢታትን ዝነበረ ሕጽረታት በብመድረኹ ፍታሕ ይርከቦ ከም ዘሎ ብምብራህ ሰራሕተኛታት ብወገኖም ነቲ ጻዕርታት ንምዕዋት ንቕሓቶምን ኣፍራይነቶምን ክብከብሉ ጸዊዖም። ተሳተፍቲ ብግዲኦም ንህዝቢ ጉቡእ ኣገልግሎት ንምሃብ ክጽዕቱ ምዃኖም ብምርግጋጽ ክእለቶም ዘማዕብሉሉ ባይታ ክጣጣሕ ብምልባው ካብኦም ዝሕተት ከማልኡ ድልዋት ምህሎም ኣረጋጊጾም። ባንክ ንውልቃውን ሓበራውን ገንዘብ ውሕሱን ኣብ ተኣማንን ዓቃቢ ከም ዝኾነ ኣፍልጦን ርድኢትን ህዝቢ እናሰፍሐ ይመጽእ ከም ዘሎ ካየደ ስራሕ ንግዳዊ ባንክ ጨንፈር ከረን አቶ ተወልደ ብርሃን ደበሳይ ገሊጾም። ኣብ ተጠራቃምን ተንቀሳቐስን ሕሳባት ከምውን ኣብ ኣገልግሎት ሓወላን ልቃሕን ዝረአ ዘሎ ዕቤት ብዝሒ ዓማዊል መርኣያናይቲ እናማዕበለ ዝመጽእ ዘሎ ርድኢት ከም ዝኾነ ዝሓበረ አቶ ተወልደ ብርሃን ብፍላይ ቁጽሪ ኣዋህለልቲ ኣብ ውሽጢ 5 ዓመታት ካብ 30,000 ናብ 45,000 ክብ ከም ዝበለ ኣረዲዮም። من زمناو هنص أستعطته وكمبيوتراوي أسرارها أبسولتنتن منكاي هالك قلبتن زعمسل نتفتات تبانك لعل أستواص وكم زجبرة بمبرح دما أجلو تشك أمن وح عمري استحت مجنزب زس أوتو ترى بقليل سلزيت مت متبع كم زجبرة اللي تعيسهم نجادون بركز بلا جنزب زنك أسعصون كتك أمولوها أزخاخيرهم تجرجلت زيادة صحفن سلطان أجلوت كرخبو أب ممعبال عام سبن متقطع حدش مسارحيتاتن كتسالي صعري كم زجبر بمنصار دما وقلت مكروتات أري كم زلو أرد يوم أكيد سرح نقداو بانك أنفر كرن أتو تولد برهان دبصايا مودعتا نلقح عمل كتب زهابو حبريتا حرشاون نقداو نتفتات نمتبع بزل علي سرح كم زلو زاقيد دما دعد 6 مليون نعفا بلقح كم استعدل بمبراه حرستوت أم محبر تتأرنيفهم قبو قطع من الزمالو زي صفحة عدلات لقح كم زلوهم أنا تسكيروهم أب استفرالي كبابي الزبا سمينا وكيح بحري ماين حمدن نمعك أب زكير زلو صعري أبنو الزبا عبت من محدار كبابي مهداف بهزباوي ماتوت كزان ما يسرح اللهم نتعمام زكاة الزلو أتو صالح إدريس علي نيرين أبزهابو حبريتا علاماتي بلعل تصادفو هزبي زهن الزلو كزان ماي تحت بايتاو ماي بمهتام شجر ستماي هزبن طريتن نمكلالن أبتقبابي لمع الجرادين نمسل سالن مخانو أبريهم كاب نبرتي أتو عثمان محمد فايد بوغانو مهنات ماي تكزان ماي نتبت خبابي بفلاي أبغزي حقاي كقات نسأنحة سأنت ماي عبي فتح خون زلو لعل أمنت بمقلاس نزل مرققات ان لمع الجردين نمسفحن بتوفاي نتي ساتفو كم زلو أرقاقيتهم أب وقت حقاي ماي نمركاب لعلى 5 كيلومتر كقعزو يقددو من بارهم إزدما بفلاي تصور دك آنستيو كوينو مصنحو زحبرت ويزرو بخيتا محمد نور زسرح زلو كزان ماي تساقم نبرتن تصور دك آنستيو زك علل بمخانو بلعل تساتفنتي سلاسل كم زلو أرديام من محدار كبابي مهداف حانت كب 14 من محدارات كبابي نوزبا أفعبت كوينا أستات شمون تميت نبرتي اللوع أب استفرالي كبابيتات هاجرنا بوهدن ودبن سوتافيز السلاسل زلو ماين حمدن نايمعك أب مقطعو نتفتات أبايتا زمسجن وصيتيو زركبو زلو نبرتي ماي حبار زكايدو زلو مقطعوي وفرادما أكل ناطيو نصبص أب وكيل إرينا إبراهيم نفع برهانه عند مسكال نبرت من محدار كبابي ماي حبار نوزوبا كندا ماين حامدن بمعقاب زباده ممريت نام نغورن مملاسن كابن نابن عدم زنق اساقسلو صرغان مسرحن بزحايله ودابه ماتتاو فراي سلاسلو لو اتو حسين محمودن وزيرو ኢትዮጵያ መንግስት አብን ኤሪና ብዝሃበው ሓበሬታ ከባቢኦም ካብ ፍግረ መሬት ንምክልኻልን ሓደስተ ኣግራብ ንምትካእን
ዛላታትን ከትርታትን ኣብ ምስራሕን ምጽጋንን ይነጥፉ ምህላዎም ብምግላጽ ብቆም ተወዲብካ ዝካየድ ስራሕ ውጽኢቱ ኣድማዕ ምዃኑ ተገንዚቦም ዝተዋህቦም መደባት ንምትግባር ብውህደት ይሰርሑ ከም ዘለዉ ገሊጾም ኣብ ከባቢኦም ዘካይድዎ ዘለዉ ሰፊሕ ማዕቶታዊ ንጥፈታት ኣካል ናይቲ ኣብ ኩሉ ኩርናዓት ሃገር ዝካየድ መደባት ልምዓት ምዃኑ ዝተቐሱ ቀሺ ገረስ ጌሄር ሃይለ ማርያምን ወይዘሮ ፋጥማ መሓመድ ሽፋን ብግዲኦም ውጽኢት ወፈራዊ ማእቶት ኣብ ባይታ ስለ ዘረኣይዎ ብዝለዓለን ዝሰፍሐን መልክዑ ከም ዝቕጽልዎ ኣረጋጊጾም ኣመሓዳሪ ምምሕዳር ከባቢ ማይ ሓባር ኣቶ ኣሕመድ ዑመር ድማ መዓልታዊ 400 ጉልበት ሰብ ኣብ ምጽጋንን ምስራሕን ዛላታትን ከተረታትን ከምኡውን ምጽጋን ጽርግያ ይወፍር ከም ዘሎ ብምምልካት ህዝቢ ንዘርእዮ ዘሎ ትጉህ ተሳትፎ መጒሱ ኣብ ንዞባ ሰገነይቲ ን6 ኣዋርሕ ብማዕለማ ክስልጥና ጸንሐ 15 ኣባላት ማሕበር ብድሆ ተመሪቐን ኣብቲ ናይ ምረቕ ስነ ስርዓት ሓላፊ ማሕበር ብድሆ ኣብ ዞባ ደቡብ ኣቶ ዳንኤል ኣስፋሃብ ዘስምዖ ቃል ማሕበር ንኣባላቱ ሞያ ብምቕሳም መነባብሮኦም ንምምሕያሽ ምስ መሻርክቲ ብምትሕብባር ቀጻሊ ጻዕሪ ይገብር ከም ዘሎ ብምጥቃስ ሰልጠንቲ ዓቕመን ንምምዕባል ኣብ ዘካይድዎ ጻዕሪ ማሕበር ኣብ ጎንን ከም ዘሎ ኣረጋጊጹላን ኣቦ ወንበር ማሕበር ብድሆ ኤርትራ ኣቶ ገብረ ህይወት ግርማይ ብወገኑ ነዚ መደብ እዚ ክውን ንምግባር ኣበርክቶ ንዝገበሩን ንዝፀዓሩን መሻርክቲ ድሕሪ ምስጋን ተመረቕቲ ንዝቐሰምዎ ስልጠና ብስራሕ ክማዕብላ ተላብዮም ወኪል ተመረቕቲ ድማ ብዝተፈላለዩ ኣካላት ንዝተገብረለን ሓገዝ ድሕሪ ምስጋን ንዝቐሰምኦ ፍልጠት ብስራሕ ማዕቢለን ህይወተን ከመሓይሻ ምዃነን ገሊፀን ጨንፈር ማሕበር ብድሆ ዞባ ደቡብ ምስ መሻርክቲ ብምትሕብባር ኣብ ንኡስ ዞባታት መንደፈራ ዓዲ ኋላ ድባርባ ደቀ ምሓረ ዓዲ ቀይሕን ሰገነይትን ዝርከቡ ኣስታት ሚቲ ኣባላቱ ብማዕለማ ሰልጢኑ ናብ ስራሕ ከም ዝዋፈረ ሰነዳቱ የመልክቶም ማሕበር ብድሆ ምስ HIV ኤድስ ንዝነብሩ ዜጋታት ዝጥርንፍ ሃገራዊ ማሕበር እዩ ካብ 22 ሓምለ ጀሚሩ ን5 መዓልታት ኣብ ኢዮጋን ሕቡራት መንግስታት ኣሜሪካ ኣብ ዝካየድ ዘሎ መበል 15 ዓለማዊ ውድድር ትራክን ፊልድን መንእስያት ዝሳተፉ ዘለዉ ኣትሌታ ፎርቂ ብርሃነ ኣብ ውድድር 10,000 ሜትሮ ራብዓይ ወፂኦም ኣብቲ ልዑል ተወዳዳርነት ተሳተፍቲ ብሓፈሻ ሃገራት ምብራቕ ኣፍሪቃ ድማ ብፍላይ ዝተራእየሉ ውድድር ኣትሌት ኣፈወርቂ ነቲ ዝተመደበ ርሕቐት ብ28 ደቂቕን 45 ካልኢትን እዩ ዛዚምዎ ነቲ ሓያሎ ሱሙያት ኣትሌታት ዝተሳተፈ ውድድር 10 ኪሎ ሜትር ኡጋንዳዊ ቺፕቴጊ ኪፕሮይ ብ28 ደቂቕን 32 ካልኢትን ቀዳማይ ኮይኑ ክዕወተሉ እንከሎ ኬንያውያን ቾበይን ኩስቦይን ድማ ብቀደም ተኸተል ካልኣይን ሳልሳይን ወፂኦም ኣብ ዝካየድ ዘሎ መበል 15 ዓለማዊ ውድድር ትራክን ፊልድን መንእስያት ንኤርትራ ብምውካል ናብ ኣሜሪካ ቅኒዖም ዘለዉ ኣትሌታት ኣብርሃም ጸጋይ ኣብ ውድድር 800 ሜትሮ ጸጋይ ጥዑማይ ኣብ ውድድር 5000 ሜትሮ ኣፈወርቂ ብርሃነ ኣብ ውድድር 10000 ሜትሮ ወይኒ ቀላቲ ድማ ኣብ ውድድር 3000 ሜትሮ እዮም ዝሳተፉ ዘለዉ ዝኸበርኩም ተዓዘብቲ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም ዜናታት ወጻኢ ሒዝናልኩም ክንምለስ ኢና ደጊመ ምክትታልኩም ብኽብሪ ዕድም